ኣነ ከም ተረዳእክዎ ሚኪ፣ ካብ ብሓፈሻ ኩላትኩም ኣባላት ናይዛ ስራሕ ማለት እዩ፣ ናይ ምግባር ውኒ ዳ ነይሩ እምበር፣ ኣበይ ንበፅሕ ኢልኩም ኣይሓሰብኩምን። እዚ እንታይ ናትኩም ዝረአ ፖዚቲቭ ናትኩም በቃ ሰናይ ነገር ጥራሕ፣ ፀላኢ ዘይብልኩም ኢኹም ሓሲብኩም። ስራሕ ተሊኻ ግን ከና ዘለና ፀላኢ እኮ ኣጥሪና፣ ኣጥሪያ እኮ እታ መፅሓፍ በይናይ በቲ ካቨራ ኣብ ደጋፊ እንተኮይኑ ናይ ዓንዲት ክርኢ የለን እዩ። ኣባል ዋን ኔሽን እንተኮይኑ ናይ ትምኒት ክርኢ የለን እዩ። ኣጋዝያን እንተኮይኑ ከዓ ናቶም ክርኢ ከዓ ደስ ክብሎ እዩ ማለት እዩ። ሕጂ እዚ መልእኽቲ ኣለዎ ክትርኢ ከለካ ማለት እዩ። ፀላኢ ሕጂ ኮነ ፀላኢ ዝብለካ ዘለኹ እቲ ሓሳብ ተረዲእካ ኣሎ። ንዓዲ ዝድግፍ ኣሎ፣ ንዓዲ ዘይድግፍ ኣሎ። እቲ ዘይሻራዊ ክንብል ከለና ማለት እዩ። ሕጂ ናይ ኢሳያስ ኣለቃ ክመፅእ ከለዋ ምስኣ ትመፅእ፣ ያ ኩሉ ሰብ ሰብ ስምዒት ይቐርቡ ማለት እዩ። ኣብ ባህሊ ኣብታ ካቨር እየ ዝዛረብ ዘለኹ። ዘይሻራዊ ክንብል ከለና ፅቡቅ ኣለካ እኮ፣ ዘይሻራዊ ክትከውን እኮ ፅቡቅ እዩ። ምርጫ የብልናን ከምኡ ክንከውን፣ ባይታ የብልናን ዘይሻራውያን ክንከውን። ቅርፂ የብልናን፣ ከማን ካብ ሕብረተሰብ ቅርፂ የብልናን። ቅርፂ ምስ ሓዝና ዘይሻራውያን ክንከውን ፅቡቅ እዩ። ንሕና ግን ቅርፂ ሓዝናን እያ ክንሻሩን ከይንሻሩን ቅርፂ ክንሓዝ ክንክእል ኣለና መጀመርያ። ከምታ ዝበላ ትግርኛ ትኹን ዝበላ፣ ኣብ ትግርኛ ኣትዮም ፀላእቲ ኣለውና። ትግርኛ ዛረቡ ከማና ማለት እዩ። ኣነ ውልቃዊ ርእይቶ እየ ዛረብ፣ ናተይ ስምዒት እየ፣ ፀላኢ የብለይን፣ ኣይፀልኦን እዚ ኩሉ ሰብ ዘሎ ስምዒታተይ ግን ክዛረብ በቲ ርድኢተይ ማለት እዩ። ትግርኛ እንዳተዛረቡ ብትግርኛ እንዳሸቀጡ ፀላእቲ ኣለውና ንሕና ኤርትራውያን ማለት እዩ። ሕጂ እዚኣ ንዖም ተኸፊትካሎም ፅባሕ ንጎ እኮ ሓደ ስነ ሓሳብ ኣጋዝያን ዘለዎ፣ በቃ ኣብ ኣዲስ ኣበባ እውን ዘለዉ ኤርትራውያን፣ ትግርኛ ተቐቢሎም፣ ትግርኛዊ መንነት ተቐቢሎምስ እዚ መፅሄት እዚ ኣዳልዮምና ኣለዉ። ትግርኛዊ ስነ ጥበብ ክስራሕ ሲ ይስርሑ ይፅዕሩ ኣለዉ። ናብ ካልእ እውን ኬር ኣይገበሩሉ፣ ናብ ካልእ ብሄራት ኢሉ እውን ንዓኻ ኣብ ዘይተሓሰብካዮ ፀቢብ ኣእትወካ ኣሎ ማለት እዩ። ሕጂ እዚኣ ብምስትውዓል ዳ ክትከውን ኣለዋ እምበር ጌጋ ኣይኮነን። እቲ ፅሑፍ ጌጋ ኣይኮነን። ኩነታት እዩ ጌጋ ገይርዋ። ሕጂ ነቲ ኩነታት ክንመስል ስለ ዘለዋ እያ ከም ኣርእስቲ መፅኡ እምበር ኣብቲ ትሕዝቶ ናይ ዩቲዩብ፣ እቲ ኣርእስቲ ድሃይ ዩቲዩብ ኢልካ ምምፃእ ፅቡቅ እዩ። ድሃይ ዩቲዩብ ንመን ሒዝካ ትመፅእ ዳ እዩ፣ ናይ መጀመርያ፣ ከም ጀማሪ እኮ ክትጋገ ባህርያዊ እዩ። እንኳዕ ተሰርሐት። ተዘይትስራሕ ከ መን ኣኪብና ኣብዚ? መን ከ ሓሳብ ሸር ምገበረ? ብምስራሓ ተጠቀምቲ ኮይና ኣለና። 99% እኮ ኦኬ፣ ኣብ ትሕዝቶ ኮላ ሓደ ሰብ ኣይተዛረበን። ንኢሳትን እኮ ይብለና ኣብ ትሕዝቶ ኩሉ ሰብ ኣብ ካቨራ ወይ ከዓ ንፁር ናታ እቲ ሎንግ ተርም ዝበሃል ከ እንታይ እዩ? ነዚ ኢና ከነቐምጥ ደሊና እምበር ኣብ ትሕዝቶኣ፣ ዘረባ ትበሃል የብሉን። ኣብ ናይ ንግስቲ ሳባ ንእሽተይ ክውስኽ፣ ንግስቲ ሳባ ምስ ኣንበብክዋ ኣነ እቲ እዚ ቅድሚ ሕጂ ዘንበብክዎ ዛንታን እዝን ተጋጭኒ እዩ። እንታይ ኢለ ሽዑ በቃ ዛንታስ ከም ኣንባቢ እዩ ማለት ከም ፀሓፊ እዩ ዛንታ። ዝኾነስ፣ ረዘነ ሃብተ ዝፀሓፎ ደም ዝተኸፈለሉ ባርነትን ናይ ካልእ ክትርኢ ከለኻ ኣብ ዛንታ ኤርትራ ሕጂ ክልቲኡ ዝጋጨወካ። እንታይ ኢኻ ትብል ሕጂ? እቲ ስምዒትካ ዝብሎ ክትድግፍ ኢኻ፣ ግን ዛንታ ብከም ፀሓፊ ኢልካ ትሓልፍ ኢኻ። ሕጂ ናይ ንግስቲ ሳባ እውን፣ በቲ ንሕና ንፈልጣ ዛንታ፣ ተሓዋዊሳትና ንገለ ሰባት። ግን ኦኬ፣ ኣፀሓሕፋ እዩ፣ ኣዛናትዋ እዩ፣ ጌጋ ክኸውን ዝኽእል ጌጋ ኢልና ሓሊፍና ኣለና ማለት እዩ። ኣብኡ ካብ ንግስቲ ሳባ ካልእ ዝቐርበና ታሪክ ክህልወና ይኽእል እዩ። ብኡ ተንጅምር ነቲ ጀማሪ እንታይ ይኾን ኣሎ? መስሕብ ይኾን ኣሎ። እንተ ደኣ ብርሑቕ መፂኻ ርሒቕካ ኣለኻ፣ ብቐረባ ትመፅእ ምሽ፣ ንሱ ከዓ ይናፍቓ ካልኣይ ሕታም ይፅበ ማለት እዩ። ነዚ ዝመስል ርእይቶ ኣለኒ። እንተ እቲ ናይ ፖለቲካ ሚካ ሓወይ ጌጋ የብልኩምን። ፀቂዕ ሓሰብኩምን ግን ቅርፂ ሓሱ፣ በቃ ቅርፂ ክሕዝ ክእል ኣለዎ። ኣሻራዊ ነልካ ተሓይካ ዘይተመለስካ ይትኸውን። ረዲካ ፖዚቲቭ ኩን፣ ግን ፖለቲከኛ ዘይኮነሲ ፖዚቲቭ ኩን፣ ንኹሉ ዘማእኸለ። እቲ ኣገዳሲ እኮ እቲ ተፃሒፉ ዘሎ ኣብዚ ኸ ጥንቃቐ ተጌርካ ኣብ ካቨር እኮ፣ እቲ ሜን ፖይንት እኮ እቲ ተፃሒፉ ዘሎ እኮ እዩ። እቲ ሜን ፖይንት እሱ እዩ። ኣብዚ ኣየባእሰካን እሺ፣ እቲ ተፃሒፉ ዘሎ ኣየባእሰካን ጥንቃቐ ተጌርካ። ኣብዚ ኸ ጥንቃቐ። ሕጂ ኣይሻረኻን በቃ። ይምፃእ እንዳ ሓደ ትግራዋይ እንዶ ፍሉይ ዓይነት ስራሕ እዩ ዘምፀና። ዋይ ኣብዚ ዘይፀሓፍ። ጥበብ እያ ገሊፁ። ንዓና እውን የቕንኣና እዩ። ተቐኒና እውን ክንሰርሕ ኢና። ክመፅእ ክእል ኣለዎ እምበር፣ እንታይ ኮይኑ ዘይመፅእ? ሕጂ፣ ከምታ ዝበልኩማ፣ ከምዛ ሄኖክ ሓወይ ዝበላ፣ ቅርፂ ይሓልዋ በቃ፣ ቅርፂ። እንታይ ክትብል ደልያ ዘላ? ኣይሻራዊት ኢና። ኦኬ፣ ተረዲእና። ሻራዊት ኣይኮነትን። እዛ ሻራዊት ተባሂላ ኣላ። ግን ቅርፂ ተሓስ በቃ። እቲ ሓሳብ ኣይ ቲንክ ተረዲእካያ ትኸውን ተስፋ ይገብር። ኣይ፣ መጀመርታ ነዚ መድረኽ ዝኸፈትኩምና ብጣዕሚ ብልቢ ነመስግን። ሽመይ ኣስመረት ምሕረተኣብ ይበሃል። እዛ መጀመርታ እዛ መፅሓፍ ዳርጋ ብኢዳን ብእግራን እያ ናብ ገዛይ መፂኣትኒ። ኣጋጣሚ ይሓልፉ ነይሮም። መፅሄት ምስ ረኣኹ ብጣዕሚ ተሓጒሰ። ምኽንያቱ እቲ ዝደልዮ ዝነበርኩ ስለ ዝረኸብኩ። ካልእ እዚ ብዛዕባ እዛ ካቨር ክዛረብ ተኾይነ፣ ሪምና ሽም ምምራፆ ንዓይ ብጣዕሚ ኣሐጒስኒ እምበር። ምኽንያቱ ቅድሚ ናብ ትግራይ ባዕልና ናብ ፖለቲካ ንሰዶ ዘለና ኮይኑ ይስምዓኒ ኣሎ እዚ ዘረባ፣ ግን ከም ስነ ጥበብ ኣብ ብዙሕ ግዜ ከም ስለ ዝስማዕ ማለት እዩ። ሪምና ናትና እምበር፣ መደብ ሪምና ገለ ዝበሃል መደብ ብኢንግሊሽ ተቐርብ። ሕጂ ከምዚ ባዕልና ሲ ፖለቲካዊ ንሓስብ ኣለና። ከምዚ ተፅሒፈስ ናብዚኣ ክትጥምዘዝ እያ፣ ከምዚኣ ተፅሒፈስ ንከምዛ ክትከውን እያ ገለ ኢልና ነጥብቦ ኣለና። ሽዑ ፍሪ ምዃን ኣቢና ካብ ኤርትራ ኣትሒዝና ኣነ ፈቲነ ብዙሕ ኣይኮንኩን፣ ሓደ ክልተ ግን ፖለቲካል ከምኡ ስለ ዝሓስብ እቲ ሰብ ዋላ ብቕድሚ ልዕሊኻ ዝነበረ ከምኡ ይኸውን። መይስና ኣብዚ መፂና ከምኡ ይድገም። ንምንታይ ኣብ ኣሜሪካ ዘሎ ዝስራሕ ፊልምታት ተራእዩ ማጂክ በቃ ፍሉይ ዓይነት ግን ክንሪኦ ንውዕል ንዕኡ ፍሉይ ነገር ፍሉይ ኤክስትሪምሊ ዝተጋነነ ከምኡ ይኹን ማለት ኣይኮንኩን፣ ግን ሰብ ካብታ ፊልም ድዩ ካብታ ዝሪኣ ገለ ነገር ወሲዱ ታተልዮ ወሲዱ እዩ ዝኸይድ ዘሎ። ሕጂ ባዕልና ብፖለቲካ ስለ ንሓስብ ዘለና ከምዚ ተኾነ ናብዚ ክትከይድ እያ፣ ከምዚኣ ተኾይና ናብዚ ክትመፅእ እያ ገለገለ ኢልና ይፀብብ። ሽዑ እቲ ናይ ስኻ ዋላ ንሓደ ገረብ ከም ሰብ ጌርካ ክትዛረቦ ትኽእል ኢኻ ኣብ ስነ ጥበብ፣ it's free። ሕጂ ባዕልና ፖለቲካ እንተዘይንሓስብ ኣነ ዝሓሸ ኮይኑ ይስምዓኒ። ካልእ ኣብዚ ንግስቲ ሳባ ገለ ዝበሃልስ ኪሎፓትራ ገለ ዝብል ስም ሰሚዐ። ሕጂ ኣብ ሓንቲ ዝከታተላ ናይ ቃና ፊልም ኪሎፓትራ ገለ ኢሉ ዝፅዋዕ ነይሩ። ኦኬ፣ ንግስቲ እንታይ ኢሉ የቀባጥረለ ንግስተይ እዩ ዝብላ ዘሎ እሱ። ኣብዚኣ ምስ ኣንበብካ እታ ትርጉማ ተረዲኣትኒ። ሕጂ ሲ ካብኣ እታ ተድልየኒ ወሲደ ኣነ። ካብታ ሓንቲ እታ ተድልየኒ፣ እታ ተድልየኒ። ካልእ እዛ ናይ ዩቱብ ዝበልኩማ ፅቡቕ እዩ። ቢልቦርድ ገለ ዝበሃል ሰሚዕና ንፈልጥ ኢና። ይመጽእ እዩ። ንዑ ንሰምዕ ኢና። ኣብ ናትና ክመጽእ ከሎ ቁሩብ ርእይቶ ይበዝሕ ኣሎ ኮይኑ ተሰሚዕኒ ብናተይ፣ ሶሪ። ሕጂ ሲ ናትና ክሳብ ዝኾነ እንተተጻሕፈ ኣይጽላእን እዩ፣ እንተተገድፈ እውን ደሓን። ነቲ ንእሽተይ ክተዕብዮ ስለ ዝደለኻ ማለት እዩ። ጽቡቕ ሓሳብ እዩ ዝብል ርእይቶ ኣለኒ። ቀጻልነታ ኸኣ ክቕጽል፣ ንሕና ባይታ ክንረክብ፣ ኣስፊሕና ኸኣ ክንጽሕፍ ስለ ዘለና፣ ፖለቲካሊ ባዕልና ንሕና፣ መጀመርታ ንሕና ካብዚ ፖለቲካ ናጻ ንኹን። ሓሳብና ጥራይ ነፍስስ። ሽዑ ሰብ እታ ተድልዮ እታ ዝግብኦ ወሲዱ እንተዝኸይድ ምሓሸ ኮይኑ ይስምዓኒ። ባዕልናስ ኣይነጽብቦ እሞ ነቲ ሰብ ከኣ ኣይንሓዞ። እንድሕር ከምዚ ኢሉ ክሓተና ጀሚሩ ኸኣ፣ ኖ፣ እዚኣስ ኢልና ብፖዚቲቭሊ ነገራት ኣረዲእና ብቕኑዕ መንገዲ ክንከይድ፣ ንሕና ኸኣ ጽቡቕ ጌርና ምእንታን ልብና ከፊትና ክንሰርሕ ማለት እዩ ዝብል ርእይቶ ኣለኒ። ቴንክ ዩ። መጀመርታ ሚልዮን መዓሸ እበሃል። ብቐዳማይ እኳ ኣዕሊልና እንዲና ምስ ሚኪ። ምጅማራ ጥራይ፣ በቃ ምንቃፍ ቀሊል እዩ። እቲ ዝዓበየ ነገር ምጅማር ምስራሕ እዩ። ብጣዕሚ የመስግነኩም። ካብቲ ደስ ዝበለኒ ንዓይ ነገር ማለት እዩ። ኩሉ ርእይቶ ሂቦሞ እዮም። ሕጂ ሓንቲ ክንገብራ ዘለና ሕጂ ኮይና ዝስምዓኒ ግን፣ እስከ እንታይ ዕላማ ንንደፍ ዶ ሕጂ ኣብዚ እዋን ኮይንና ክንደፍ ከኣል ዶ? ናብ ከምኡ እስከ እንተመጻና ከመይ ይመስለኩም? ከምኡ ሓሳብ ኣለኒ። እቲ ርእይቶ ኩሉ ሂቦሞ እዮም። ፖለቲካ ዘይብልካ መርገጺ ክትወጽእ ኣይትኽእልን ኢኻ። ግድነት ፖለቲካዊ መርገጺ ኣሎ። ፍርሒ ስለ ዝዘርኡልና ፖለቲከኛታት ኣብ ከባቢና ደለዉ እምበር፣ ናትካ ፖለቲካዊ መርገጺ ዘይብሉ ሰብ የለን። ካብ ፖለቲካ ናትና እንታይ ይኹን? ወላ ዘየሻራዊ ዝበላ ሚኪ፣ ንትግርኛ ኣሻሪና ኢና ደለና። ትሽዓተ ሸሞንተ ብሄራት ዝረሳዕናዮም ኣለዉ፣ በዚ ኸዓ 82 ኣለዉ። 81 ማለት እዩ፣ 82 ናይ ኢትዮጵያ። ስለዚ እቲ ኣሻራዊ ገለ ዘይኮነ፣ እቲ ነቲ ሕብረተሰብና ዘድልዮ ነገር ክንጽሕፍ ተኾይንና ዕላማና ንንደፍ መጀመርያ። ናትና ዕላማስ እንታይ እያ? ናይዛ ሪምና ትበሃል ደላ ትካላዊ ኣሰራርሓ ኸኣ ይሃልዋ። ኣቦ ወንበራ ገለ ኩሉ ተተነዲፉ ድሕሪ ኣይክትሽገርን እያ። ትልሚ ተሊማ ኣላ ማለት እዩ። ካብዚ ስጋዕ ደላ ትበፂሓ ኤርትራ ክንኣቱ ንኽእል። ምናልባት እውን ፅባሕ ንግሆ ከምተን ዓበይቲ ናይ ዓለምና መፅሄታት ትኸውን ትኽእል እያ። መንእሰይ ኩሉ ነገር ዝቕይር። ሕጂ ኣብቲ ፕላን እንተንዘራረብ ሕጂ ዝበለፀ ኮይኑ ይስምዓና እዩ። እወ፣ ኣነ ንእሽተይ ክምልኣሉ ሲ እንታይ ኣሎ መሲልኩም፣ ኩሉ ግዜ ኣብቲ ፖለቲካ ገለ ዝበሃል ዘሎ ሕጂ መጀመርታ ፅቡቕ እዩ፣ ኣስፊሕካ ገለ ትሓስብ። ንኣብነት ኣነ ኬፍ ምሃበኒ ነይሩ ብዛዕባ ናይ ኣፍሪቃ ፖለቲካ ክሓስብ ኬፍ ምሃበኒ ነይሩ፣ ወይ ድሓን ኣፅቢባ ናይ ቀርኒ ኣፍሪቃ ፖለቲካ ክሓስብ ከዓ ኬፍ ምሃበኒ ነይሩ። ግን ደረጃ ኣየፍቅዶን እዩ። ወይ እውን መጀመርታ ቀርኒ ኣፍሪቃ፣ ብዛዕባ ናይ ቀርኒ ኣፍሪቃ ፖለቲካ ክሓስብ እንተ ደኣ ኮይነ ቅድም ናይ ሃገረይ ፖለቲካ እየ ክሓስብ ዘለኒ። ኩላትና ማለት እንታይ ምስ እዩ ፖለቲካሊ ዳይሬክትሊ ይኹን ኢንዳይሬክትሊ ንኩላትና ኢንፍሉዌንስ ጌርና ኢና ኣብዚ ዘለና፣ ንኩላትና ማለት እዩ። ሓራይ ንሕና ኣብዚ ኣለና፣ ቁርብተይ መንቋሕቋሕታ ኣሊና ኮይኑ ወይ ቁርብተይ ክንሓስብ ስለ ዝኸኣልና ብዛዕባ እቲ ፖለቲካ ድዩ ዋላ ብዛዕባ እቲ ማሕበራዊ ኣነባብራ ናይቲ ኤርትራዊ፣ ብዛዕባ እዛ መፅሄት፣ ብዛዕባ ጥበባዊ ስራሕትና ንዛረብ ኣለና። እቲ ፖለቲካ ግን ትሕቲ ዜሮ ኣውሪድዎም ዘለዉ ዜጋታት ኣለውና። ትሕቲ ዜሮ ማለት እዩ። ሞራሊ፣ ኢኮኖሚካሊ፣ ኣብቲ ማሕበራዊ ዋላ ድሓን ንግደፎ፣ ኢኮኖሚካል ዋላ ሓንቲ ሶልቭ ክንገብረሎም ኣይንኽኣል እስከ ነቶም ዜጋታትና። ሞራል እንድሕር ሶልቭ ክንገብሮም ክኢልና፣ ለሰይ ፖለቲካ ብዛዕባ ኤርትራ እዚኣ፣ ብዛዕባ ኤርትራ ቀይርናያ እዛ መፅሄት እዚኣ እኮ ፖለቲካ ኣይኮንናን ክንዛረብ። ህግደፍ ከምዚ ገይሩ፣ ህወሓት ከምዚ ደጊማ፣ ዋን ኔሽን ከምቲ ገይራ፣ ተሰንጢቓ ገለ ኣይኮነን ዘረባ። ግድን ኣይኮነን ፖለቲከኛታት እንዳልዓልካ ፖለቲካ ዝዛረብ ማለት ኣብ ሓደ መፅሄት። ኦኬ፣ እስከ ለሰይ ኣብ ኦክስፎርድ ዩኒቨርሲቲ ኣላ እታ ናይ ሪሰርች ውፅኢት መፅሓፍ። ኣብ ግዜ ሃይለ ስላሴ ንኣብነት ብዛዕባ ናቹራል ሪሶርስስ ናይ ኢትዮጵያ ኤርትራ ሓዊሶም ማለት እዩ ሪሰርች ተገይሩ ነይሩ። 96.6% ናይቲ ሪሶርስስ ናይ ኢትዮጵያ ሙሉእ ኣብ ኤርትራ ኣሎ። እስከ ነዚ እንታይ እንታይ ሪሶርስስ እዩ ዘለና፣ እንታይ እንታይ ብፅሒት እዩ ከድግበአና ካብቲ ሪሶርስስ ናትና እስከ ንንገሮ ነቲ ህዝብና። እዚ ምንጋር ንዓይ ንህዝበይ ወይ ንመሰታይ ፖለቲካ ኣይኮነን ንዓይ። ኣይኮነን። እንታይ ዓይነት ክብርታት እዩ ዘለና? እንታይ ዓይነት ወለድና ቀለልቲ ሰባት ኣይኮኑን። ቀደም እዮም ሕግታት ነዲፎም ብሕጊ ድመሓደሩ ነይሮም። ቀደም ቀደም እዮም ንሕና ኣብዚ ሕጂ ግዜ እዚ ኮይንና ክንሓስቦ ዘይንኽእል ነገራት ዝሓስቡ ነይሮም። እስከ በቃ ጸጋታትና ንንገሮ ነቲ ህዝቢ፣ ብልጫታቱ ንንገሮ፣ ጽባቐኡ ንንገሮ። እዚ ፖለቲካ ኣይኮነን፣ ንዝኾነ ሰብ ዋላ ፖለቲካ ኣይኮነን። ኦፍ ኮርስ ነቶም ጽቡቕ ናይ ኤርትራዊ ደይደልዩ ሰባት ፖለቲካ እዩ። ኦፍ ኮርስ ነዛ መጽሔት እዚኣ እውን ብከምዛ ዘላታ ከይዳ ድድግፍዋ ሰባት፣ ማለት ነቲ ትግርኛዊ ስነ ሓሳብ ዝድግፉ ሰባት ጽቡቕ ናይ ኤርትራዊ ዘይደልዮም፣ በቃ ኤርትራዊ፣ እቲ ብደም ተኸፊልዎ ድመጸ ኤርትራዊ ድበሃል መንነት ንዑ ክበታትኑ ደልዮም። ትሽዓተ ብሄራት ከምቲ ሚኪ ድበሎ ዓንተ ወይ ንዓይ ኣነ ሓይልታት ነይረ፣ ወታደር ነይረ፣ ኣነ ደኺመ ሓደ ኩናማ ወይ ሓደ ትግራይ እዩ ኣነ ንዓይ ተሓስበ ማእቶት ድወፍረለይ ነይሩ እምበር ሓደ ትግራዋይ መጺኡ በቲ ኮይኑ እዩ ድሕልወኒ ነይሩ ብረት ሒዙ ከይኣቱ። ኦኬ፣ ሰላም ይኹን፣ ጽቡቕ። ብዲፕሎማሲ ኣሕዋት ክንከውን ንኽእል ኢና። እስካል ኢሹ ግን ኣነ ኪንዮ ሓደ ሕዳርባይ ወይ ኪንዮ ሓደ ኩናማ ሓወይ ኣይሰርዖን እየ ንሓደ ንዝኾነ ካልእ ዜጋ። ከምኡ እንተኾይኑ እኮ ኖርዌጃዊ እውን ሓወይ እዩ። በርካ ዕቑባ ድሃበኒ ኣብ ኖርወይ ከይዱ ኤርትራዊ ዕቑባ ዝረክብ ደሎ ኖርዌጃዊ ከዓ ሓወይ እሞ እዚኣ ከዓ ከእትዎ ኣይኮነን። ሕጂ በቃ ንሕና መንነትና፣ ክብርታትና፣ ጸጋታትና፣ ጽባቐኡ ነቲ ኤርትራዊ ነፍልጦ። ከምዚ ይኮናን፣ ከምዚ ኣብዚ ንሪኦ ዘለና መንእሰይ ኣይኮነን ኤርትራዊ። ከምዞም ኣብዚ ዝርእየኩም ዘለኹ እዩ ኤርትራዊ መንእሰይ። ከምዚ ክኸውን እንድሕር ተገይሩስ፣ ከምዚ ኣብዚ ንሪኦ ዘለና መንእሰይ ከምኡ እዩ ኤርትራዊ መንእሰይ። ሕጂ በቃ ኣፕሪሼት ንግበሮ፣ ሞቲቫይ ንግበሮ። ብዛ መጽሔት እዚኣ ክፈልጦ ዘለዎ ዛንታታት ናይ ኤርትራ ኣሎ። ብዙሕ ገረ ተጻሒፉና፣ ጽሒፍና ንውድኦ ኢና ዛንታታት ናይ ኤርትራ። ንጽሓፎ፣ በቃ ንጽሓፎ። ሽዑ በቃ እቲ ኤርትራውነት ዝበሃል ነገር ንስራሓዮ። ፖለቲካ ኣይኮነን እዚ፣ ማሕበራዊ፣ ሞራላዊ ሽግራቱ ናይቲ ኤርትራዊ ንቕረፍ በዛ መጽሔት እዚኣ። ብመንጽር ኪንዮ እቲ ንሓስቦ ክንከይድ ንኽእል ኢና ድብል ሓሳብ ኣለና። ሕጂ ግን ናብቲ ሚሊ ድበሎ፣ እቲ ዕላማ ኣብዚ ኮይንና ክንነድፎ ንኽእል እንተ ደኣ ኮይንና፣ ወይ እውን እቲ ቅርጺ ትካላዊ ኣሰራርሓ እንድሕር ክንነድፎ ንኽእል ኮይንና፣ ኦኬ። ኢፍ ናት፣ ይነደፍ እሞኒ፣ ኣብኡ ከዓ ምስ በጻሕና ንዘራረብ። ሽዑ እንታይ እንታይ ዓይነት ክፍልታት ክኣትዋ ይኽእል ነዛ መጽሔት፣ ንዘራረብ ማለት እዩ። ክምልኣሉ ማለት እዩ። ሕጂ ኣማል፣ ኣማል፣ ኣማል ክሕግዞም ማለት እዩ። ሕጂ ነቐፌታ ወይ ኣኽለና እዩ። ከምዚ ቀስ እንዳበልና ክነፅርዮ ንኽእል ኢና። ሕጂ እንታይ ተድልየና ኣላ? ዓባይ ወንፊት፣ መንፊት ተድልየና ኣላ ምሽ? ስቕ ኢልካ ምቕዳሕ ደይኮነስ ብመንፊት ምቕዳሕ። ምክንያቱ ኣበየናይ ዞን ኣለና ንፈልጥ ኢና፣ ኣበየናይ ደረጃ ኣለና ንፈልጥ ኢና። ኦኬ፣ እዚ መንእሰይ ኣበየናይ ኣተሓሳስባ እዩ ዘሎ ንፈልጥ ኢና። እንታይ ኸ ክምገብ ዘለዎ፣ እንታይ ተቐሊቡ እዩ ኸ ንድሕሪት ክምለስ ዘለዎ፣ ንቕድሚት እውን ክኸይድ ዘለዎ፣ ኣብታ ዘለዋ ቆይሙ እውን ክሓስብ ክኽእል ኣለዎ። ምሽ ዶ? መጀመርያ ሚሊ ቴንኪዩ ወፂአ እንደ ነይረ ወላ ኣነ ባዕለይ መልሰኒ እዩ ዘሎ። ሓደ ፅቡቕ ነገር እዚ እዩ። ዕላማ ናይዛ መፅሄት ከዓ ከምኣ ክትከውን ኣለዋ። ምክንያቱ ንዝወፀ መንእሰይ ክትመልሶ ኣለዋ። ኣነስ ከይደ ነይረ። ኣብዚ ምስ መጻኹ ሕጂ ንዒ ከምዚ ኣላ ኣኼባ፣ ንዕባ ተመለሲ ከምዚ ከምዚ። ሕጂ ደስ ኢልኒ። ምክንያቱ ክሓስብ ክኽእል ገይርኒ ኣሎ። ብዛዕባ ካብቲ ቀንዲ ዘሎ ናብራይ ጥራይ ሓሊፉስ፣ ካብቲ ዕለታዊ ናብራይ ጥራይ ሓሊፉስ፣ ኦኬ፣ ሃገር እባ ኣላትኒ። ጽባሕ ንግሆ ከኣ እባ ኣብ ሃገረይ ክነብር እየ። ኣብዚ ጥራይ ኣይኮንኩን ክነብር። ኦኬ፣ ዝተመሓየሸ ህይወት እባ ከሕልፍ እኽእል እየ ኢለስ ሓስብ ኣለኹ። ኣነ ከም ግላዊ ማለት እዩ። ኦኬ፣ እቲ ከሉ መንእሰይ ከ እንታይ ኢሉ ክሓስብ በዛ መጽሔት ማለት እዩ። ምሽ ዶ? ብቐዳማይ ሓንቲ ናይ ስዑድያ እንትን ይርኢ ነይረ። መጺኣ ኣብዚስ ኣብዚ ኢትዮጵያስ ናይ ዘሊ ኢትዮጵያ ዘሎ ሃብታስ ተርእዮ ነይራ። ኣብ ኤርትራስ እንታይ ኣለና ከም ዝመስል ሃብቲ ኢለስ ሓሲበ። ኣብ ኣእምሮይ ደለ ስኢነ። ኣይፈልጥን እየ ማለት እዩ። ስለ ዘይፈልጥ እየ ስኢነ እምበር ኤርትራ ሃብታም ስለ ዘይኮነት ኣይኮነን። ኣነ እንታይ ኣሎ ኣብ ኤርትራ ዝፈልጦ ሃብታም ቦታ፣ ከምዚ ንቱሪስት ክኸውን ዝኽእል ቦታ፣ ብዙሕ ናይ ሃፍቲ ምንጪ ክኾነና ዝኽእል ወይ ሃብታም ምዃነይ ኣዘኻኺሩስ ብኡ ክሰርሕ ከም ዝኽእል ዘሕስበኒ ነገር እንታይ ኣሎ እየ ሓሲበ። ደልየ ብእምሮይ ስኢነ ኣይፈልጥን እየ። ብዙሕ መንእሰይ ከ ኣይፈልጥን እዩ ብዛዕባ ኤርትራ። ክፈልጥ ክኽእል ኣለዎ። ሓደ ከም ትሕዝቶስ ክመጽእ ኣለዎ በዛ መጽሔት በሃሊት እየ። ብዛዕባ ቦታታት ሃገሩ ክፈልጥ ክኽእል ኣለዎ። ኤርትራዊ እንታይ ክፈልጥ ክኽእል ኣለዎ። ምክንያቱ ሃፍትኻ ከይመዝመዝካ፣ ሃፍትኻ ከይፈለጥካ፣ ሃፍቲ ዓድማትካ ክትፈልጥ ኣይትኽእልን ኢኻ። ንስኻ ኩሉ ግዜ ደንቆሮ ኮይንካ ኢኻ ትነብር ማለት እዩ። ወይ ከዓ ሕዩር ኮይንካ ኢኻ ትነብር። እዚ ኩሉ ነገር ክነቓሕ ክኽእል ኣለዎ። ካልእ ማለት እዩ። ኦኬ፣ ፖለቲካ ክትሃርም ክተልዕል ኣይደልን እያ እዛ መጽሔት። ግን ከዓ ትሃርም ኣላ። ምክንያቱ፣ ኦኬ፣ ኣነ ከም ኣማል ሳሆ እየ። ትግርኛ ኣይኮንኩን። ትግርኛ ግን ከምዚ ምሻሉ ምሳኹም ዝሰማማዕ ኣለኹ፣ ዝዘራረብ ኣለኹ። ግን ሳሆ እየ። እንዴ፣ እንድሕር ደኣ ትግርኛ ተባሂሉ ደኣ፣ ናይ ሳሆ ኸ ደኣ መን እዩ ከልዕሎ ኢለ ግን ክሓስብ እየ ከም ሳሆነተይ ከዓ። ምሽ ዶ? የለና እንዲና። ትግርኛ እውን እንድሕር ተባሂላስ፣ ሽዑ እንታይ እታ ሰርክል ኣበይ ከኽብባ መሲልካ? ኣብ ትግራይን ኣብ ትግርኛ ደለዉ ኤርትራ። እታ ጫፍ ደላ ናብዚ ሓማሴን ድዩ ዝበሃል ኣይፈልጦን እየ፣ እቲ ዞን ከመይ ይበሃል። እቲ ትግርኛ ተዛራቢ ደለዎ ቦታ፣ ኣብዚ ዘሎ ትግርኛ ዘባ ቦታን ሰርክል ጌራስ እሳ ኤርትራ ማለት እዩ ኢለ ክሓስብ እየ ኣነ ንባዕለይ ማለት እዩ። ንሕና እንኳን ኣርቲስት ተባሂልና ከምዚ ዓይነት ኣተሓሳስባ ደምፅናስ እቲ ተራ ህዝቢ ኸ ደኣ እንታይ እዩ ከምፅእ? እቲ ክንቅይሮ ደሊና ዘለና ህዝቢ ኸ ደኣ እንታይ ዓይነት ኣተሓሳስባ እዩ ከማዕብል? ንሕና እኮ ኣብ ኣርት ኣለና ኢና ንብል ኣለና። ኦኬ፣ ቁሩብ ዝነቕሐ ኣእምሮ ኣለና ኢልና ንሓስብ ኣለና። ግን እዚ ኣተሓሳስባ እዚ ምፂናዮ። ምሽ ዶ? እና እቲ ኣብ ተራ ኣተሓሳስባ፣ ኣብ ተራ IQ ዘለዎ ኸ እንታይ ዓይነት ኣተሓሳስባ እዩ ከማዕብል እንተ ደኣ ከምዚ ዓይነት ተላዒሉ? ብጣዕሚ ኸኣ እምበር ጥንቃቐ ክህልወና ክኽእል ኣለዎ። ኦኬ፣ ናይ መንእሰይ ኣእምሮ ክንዝውር ክንክእል ኣለና እምበረ ናብ ጽቡቕ፣ ናብቲ ሕማቕ፣ እቲ ምሽ ኣሎ፣ እቲ ገፈጥ መፈጥ ሒዝዎ ዘሎስ ክንኣልየሉ ክንክእል ኣለና ኸኣ እምበረ። ብምንታይ? ብናህና መንገዲ። ጥበብ እኮ ንምንታይ ድዩ? ጥበብ ቃል ብቓላ እንታይ ድያ? ተጣቢብካስ ጽቡቕ ነገራት ምፍጣር። ምሽ ዶ? ተጣቢብካስ ሕብረተሰብ ምብራሕ። ልዕሊ መራሒ ሃገር፣ ልዕሊ ፕረዚደንት እኮ ስነ ጥበበኛ እዩ ንሃገር ዝመርሓ። ምክንያቱ ኣብቲ ግዜ እቲ ኣብርሃም ኣፈወርቂ ዝነበረሉ ክንደይ ቲፎዞ ነይርዎስ ንፈልጥ ኢና። ጠፊኡ ኸኣ። ምሽ ዶ? ከምኡ እዩ እቲ ኣካይዳ። ጥበብ ክንርስዖ የብልናን። ብጣዕሚ ኢና ክንጥንቀቕ ዘለና። ሓንቲ ንስጉማ ስጉምቲ ብጥንቃቐ ክትከይድ ኣለዋ። ምክንያቱ እንታይ ሳዕቤን ክተምጽእ እያ ኢልናስ ክንሓስብ ክንክእል ኣለና። ብፍላይ ከኣ ኣብዚ ዘለናዮ ግዜ። ብፍላይ ከኣ ብዙሕ ናይ ኣተሓሳስባ ፍልልይ ስለ ዘለና። ትሕዝቶ ኣገዳሲ እዩ በሃሊት እየ። ነቐፌታ ተወዲኡ፣ እንታይ እንታይ ዓይነት ትሕዝቶ ክህልወና ኣለዎ፣ እንታይ ዓይነት መደባት ክህልወና ኣለዎ፣ ግን ልዕሊ ማንም ክዝረበሉ ዝግባእ ኮይኑ ይስምዓኒ። ኣቢልናዮ። ክብላ ዝደለኹ እንታይ መሲልካ? ኣመል ዋላ ኤሱ ኣልዒሎም ዝጸንሑ ዕላማ እንታይ እዩ? ዝኾነ ነገር ዕላማ ዘይብሉ ኣይብገስን። ግድን እዩ ዕላማ ዘለዎ። ገለ ክበጽሖ ዝደለየ ነገርስ ኣለዎ። ማይ ክሰቲ ከለዎ ስለ ዝጸማእኩ እየ ክሰቲ ዝደለኒ። ዕላማ ዘይብልና ኮይንና ማለት ኣይኮነን። እታ ናይ መጀመርያ ዝመጸት ሓሳብ ግን ብዛዕባ እዚ ወገን ንኸይህልዋ ዝተገብረ ነገር ሚኪ፣ ኦኬ፣ ደሓን ጸገም የለን። ሚኪ ሓደ ግዜ እንታይ ይብል ነይሩ? ብዝተኻእለኒ መጽሓፍ ክሓትም እሞ መጽሓፍ ኣብ ዝሓተምኩሉ ግዜ ንኣብ መቐለ ዘለዉ ናይ ትግርኛ ኣንበብቲ ንፍቕሪ ክብል ሓደ 300 ዝኣክል ሕታም ክሰደሎም እየ ኢሉ። መብጽዑ ከሎ የዘኻኽረሉ። እንታይ መሲልካ? ሕጂ እንታይ እዩ ድሌት ናይዚ? እቶም ኣብኡ ዘለዉ ህዝቢ ምንባብ ንኽለምዱ እዩ። ካልእ ኣይኮነን። ኣብ ኤርትራ ከለና ሓደ ነይሩ፣ ምሳይ ዝመሃር ኣብ ካልኣይ ክፍሊ ትምህርቲ ኣቋሪፅዎ። ምስ ዓበየ ግን እንታይ ክገብር? ጋዜጣ ኣብ ኢድካ ጠቕሊልካ ምኻድ ከምዚ ንዑ ምዕቡል ሕብረተሰብ ወይ ከዓ ወዲ ሹቕ ተብሎ ኮይኑ ስለ ዝስምዖ ነታ ጋዜጣ ጠቕሊልዋ ኮይኑ ነይሩ። ግን ኣንቢቡ ይክእላን ኣየንብባን ነይሩ። ኣብዚ ዘሎ ሕብረተሰብ ከዓ ብፍላይ ኤርትራዊ ማለት እዩ። እዚ ወዲ እዚ ዝገብሮ ንዑ ኢና ናፊቕና ጸኒሕና። እቲ ዓይነት ሕብረተሰብ ከምኡ ኢና ናፊቕና። ጋዜጣ ካብ ምንባቡ ሓሊፉ ናይ ምንባብ ልምዲ ወዲ ሹቕ ንኽበሃል እዩ ዝሕዛ ነይሩ፣ ካብ ምንባብ ንላዕሊ። ኣብዚ ግን ጫትን ማይን ሒዝና ንኸይድ፣ እዚ ኸኣ ከም ፋሽን ሓሲብናዮ ኣለና። መጀመርያ ዝነበረ ዕላማና እዛ ሕጂ ተኣኪብናላ ዘለና ኣንባቢ ምፍራይ እዩ። ኣንባቢ ኸ ንሕና ጥራይ ዘይኮና፣ ዋላ ናይ ትግርኛ ዘንብቡ ጋዜጣ ሓዳስ ኤርትራ ብትግርኛ ትንዳሎ። እቶም ትግራይ ትግርኛ ዝበሃሉ ሒዞም ሕጂ ምፅኦሞ ዘለዉ ክስታይ እሶም እዮም ንዓና መሲሎም እምበር ንሕና ኣይኮናን ንዕኦም መሲልና ዘለና። ትግርኛ ክንብል ቅቡል እዩ። ኣስመረት ዝበለታ ንሕና ኢና ናብኦም ክስታይ ንገብሮ ዘለና፣ ሞር ንድግፎም ዘለና። ብቋንቋ ትግርኛ ዝዳሎ ኤርትራዊ መፅሄት ክንብሎ ንኽእል ኢና። ናብ ትግራይ ትኸይዱ ብቋንቋ ትግርኛ እዩ ተዳልዩ ዘሎ። ብቋንቋ ትግርኛ እዩ ተዳልዩ ዘሎ። ተደልዩ ኩናማ ይኹን ተደልዩ ትግረ ይኹን ብዘየገድስ፣ ግን ብቋንቋ ትግርኛ ተዳልያ ዘላ። እወ ክንገብሮ ዝግባኣና ግን መጀመርያ ምንባብ ኣንበብቲ ንፍጠር። እዛ ሕጂ ተኣኪብናያ ዘለና እዚኣ ኢና ደሊና። ምጅማር ብጣዕሚ ዓቢ ነገር እዩ። መጀመርያ ሜሮን ሚኪ ክንዛረብ ከለና ንጀምር ተባሂልና። እስኪ ንሕና ድሒርና ኣቋሪጽናያ። ስለምንታይ? ዓቕሚ ኣይነበረናን። ንኽንጅምርስ ዓቕሚ ኣይነበረናን። ሚኪ ግን ብናቱ ገንዘብ፣ ብናቱ ከይዲ፣ ብኹሉ ነገር ጀሚርዋ ኣሎ። እዚ ምግባር ጥራይ ሓደ ዓቢ ነገር እዩ። ሓደ ደረጃ በጺሕና ከም ዘለና ፈሊጥና ኣለና። ሕጂ ዕላማ እንታይ እዩ፣ እንታይ እዩ ድልየት ገለገለ ዝነበረ መጀመርያ ኣንባቢ ምፍጣር እዩ። ሰብ ካብቲ ዘለዎ ናብ ምንባብ ይመለስ። ኣብ ምንባብ እንታይ ኣሎ? ፍልጠት ኣሎ። ኣብቲ ምንባብ ዝተሰርሐ ነገር እንታይ ዲኻ ተንብብ? ትምህርቲ እኮ ተንብብ። ኣፍልጦ ኣሎ። እቲ ብዛዕባ ዩቲዩብ ኣሎ፣ ብዛዕባ ንግስቲ ሳባ ምሽ ክዘራረቡ ጸኒሖም፣ ብዛዕባኡ ኣሎ፣ ኩሉ ነገር። እሺ፣ ሕጂ ንሕና እቲ መጀመርያ ዕላማ ዝሓዝናዮ ኣንባቢ ንምፍጣር እዩ። ከምኡ ኸዓ ዝገበርና ኮይኑ ይስምዓኒ። ደሓን ጽቡቕ ኣጀማምራ እዩ። ካልእ ንእሽተይ መልሲ ዘላትኒ ኣብታ ናይ ዩቲዩብ ክዛረብ እንተ ደኣ ኮይነ፣ ብዓቢኡ እቶም ንገንዘብ ኢሎም ዝሰርሑ ኣብ መጀመርያ እትገብሮም ክጠፍኣካ ይኽእል እዩ። ኩሉ ሰብ ብርእይቶ እዩ ክሳይ። ንጀምር እሞ ሰዓብቲ ባዕሎም ክመጹ እዮም። ጀሚርና ኣለና፣ ሰዓብቲ እውን ክንረክብ ንኸውን ኢና። ንሕና ጀሚርና ኣለና። ኣነ ነታ ዘላ ዓምዲ እንተ ደኣ ዘይበቅዕ ኮይነ፣ ንስኻ ኣቋርጾ እሞ ክስቶ ዶ ይሓይሽ ይኸውን እንብለሉ ዓይነት ክስታይ ኢና፣ ናይ ሓሳብ ምልውዋጥ ኢና ደሊና ነርና። ብዓቢኡ እቶም ንገንዘብ ኢሎም ዝሰርሑ ዓንዲት ናይ ብሓቂ ድዩ ኣብዚ ቦታ እዚ ክህሉ ዝግብኦ? ብናይ ኣዕሩኽተይ ድፍኢት ቴድሮስ ኤርምያስ ዝበሃል ኣሎ፣ ስነ ጥበባዊ ዝፈለጥኩ። ዳስ ሓውያ ትብል ኣብዚ ቀረባ ግዜ ቅድሚ ዓመት ገለ ዝሰርሓ ልዕሊ 400 ዝኣኽሉ ተዋሳእቲ ገይርላ። ንሓንቲ ደርፊ ናይ 5 ደቂቕ። እቲ ወዲ ማዕረ ክንደይ ዓቢ። ኣብኡ ዘሎ ኮመንት ኸ ተራ ናይስ ገለገለ ዝብል ኣይኮነን። ብጣዕሚ እዩ ብዙሕ። ዓቢ ስነ ጥበባዊ። ንሱ ኣብዚ ክጥቃዕ ንዓይ ደስ ምበለኒ። ንገንዘብ ኢሉ ኣይኮነን ዝሰርሕ። ንስነ ጥበብ እዩ ዝሰርሕ ንሱ። ንሓንቲ ክሊፕ ክሰርሕ ካብ ኤሮጳ ነጆ እዩ ዝመጽእ። ኣብ ኣዲስ ኣበባ መጺኡ ዝሰርሕ። ንሱ ኣብዚ ክህሉ ብጣዕሚ ዓቢ ነገር እዩ። የግዳስ ንዑ ኣነ ክሰርሕ ተኾይነ በዚ ሕጂ ደፊእኹም ንዘለኹም ከምዚ ግበር ስለ ዝበልኩምኒ፣ ኣሃ፣ ለካስ ከምዚ ኣሎ እዩ። ብርእይቶኻ ትዕረ። ከነቕርቦ ኢና። ከምዚ እንተዝኾን ጽቡቕ ነይሩ። እንተ ብዛዕባ እዚ ቦርድ ዝበልካዮ ግን፣ ዝያዳ ሰማዕቲ ናይ ኢትዮጵያ ወይ ናይ ተጋሩ ክኾኑ ይኽእሉ እዮም። ግን ኣይኒ ቅድሚት ዘሎ ዝያዳ ኣይኒ ዝስማዕ ዘሎ ኢልካ ከተቕርቦ፣ ቦርድ ግዴታ ኮይኑ ይስምዓኒ። ናይቲ ደርፊ ጽባቐ ግን እንታይ ከም ምዃኑ ወይ ከዓ ናይቲ ስነ ጥበባዊ ስራሕ ግን ጽባቐኡ ከመይ እዩ፣ እዚ ኸዓ ነብሱ ዝኸኣለ ትንተና እዩ። ብሰንኪ ዩቲዩብ ዘምጽኦ ጸገምን ዩቲዩብ ዝህበና ጽቡቕ ነገሩን ኣብኡ ክትንትን ግን ኣኽእሎ ኣሎ። ሕጂ ዝያዳ ኣነ እታ ደልያ ዘለኹ እታ ናህና ዕላማ ናይ መጀመርያ ዝነበረት ኣንባቢ ምፍጣር እዩ። ንሕና ከም ጀመርቲ እምበር ጀመርቲ ስለ ዝኾንና ንግዚኡ ክንከይድ ኢና። በቲ ንሕና ዝመስረትናዮ ወይ በቲ ንሕና ዝጀመርናዮ ዓይነት ከይዲ ኢና ክንከይድ። ቢቢ ሎማዓንቲ ስለ ዝፈለጥክዎ ሎማዓንቲ ኣነ ኣይፈልጦን እየ። ገጹ ርእየ ኣይፈልጥ እየ፣ ግን እንታይነቱ ኣይፈልጦን እየ። እንካ ኣይብሎን እየ። ምኽንያቱ መጀመርያ እስኪ በቲ ንሕና ዝጀመርናዮ ትኺድ። ናይ ብሓቂ ንሕና ቅኑዓት እንድሕር ኣለና ኮይንና ኸ ተቐበልዋ። ሰብ ድላይ ይግበራ። ብኡ ትቐጽል ማለት እየ። ሕጂ እታ መጀመርያ ዕላማ ሒዝና ዝነበርና ነዚ ኢና፣ ብምምይያጥ ወይ ከዓ ብርእይቶ ኢና ክንዕረ ንኽእል። ናይ ሓባር ከዓ ንግበራ። Thank you። እሺ፣ ብመጀመርታ ኩላህና ኣብዚ ከምዚ ኢልና ብምእካብና ብጣዕሚ የመስግኖ ንኣምላኽ ማለት እዩ። ሽመይ ዳንኤል መንግስቱ ይበሃል። ኣዳላዊ ናይዛ ናይ ስፖርት ጽሕፍቲ ከምኡውን ጋዜጠኛ ናይ ስፖርት እየ። ነዊሕ እዋን ይሰርሐሉ። ካልእ እንታይ ክብለኩም ደልየ፣ ሓንቲ ለበዋ እየ ክነግረኩም። መጀመርታ ኩላህና ዝብለኩም ክትሰምዑ ደልየ እየ። እስከ ኩላህና ነጣቕዕ እስከ ሓንሳብ። ካብ ደገ ግን ክኸውን የብሉን፣ ብውሽጥና ክነጣቕዕ ኣለና። እንታይ እዚ እዋን እዚ ኣዝዩ ኣዝዩ ቅድሚ 82 ዓመታት ዓመተ ምህረት ዝነበረ ዓለምና ከመይ ነይራ ንፈልጥ ኢና ማንም ሰብ ብታሪኽ ማለት እየ። ከምዚ ሕጂ ኮሮና ኣትይዎ ዘሎ ኣዝዩ ዝኸፍአ ናይ ስፓኒሽ ፍሉ ዝበሃል ኣትዩ ነይሩ። ፈልጥዎ ኢኹም ከም ታሪኽ። ናይ መጠረሻ ክሪቲካል፣ ኣብዚ ክሪቲካል ታይም ከለናስ ከምዚ ንሓስብ ኣለና። ዳትስ ዋይ ኣጣቕዑ ኢለኩም። ንዓና ኮይንናስ፣ ንገዛ ርእስና ኮይንናስ ከምዚ ንዛረብ ኣለና። ብዛዕባ ኮሮና ዘለዓለ ሰባት እኮ ንቐዘፍ ኢና ዘለና። ኪንዮ ሓሊፍናያስ ኣብዚ ደረጃ እዚ በጺሕና ኣለና። ስለዚ መጀመርታ ብጣዕሚ ናይ ብሓቂ እየ ደመስግነኩም፣ ደኒነ ከማን ኣመስግነኩም። ናይ ብሓቂ ሓደ ዘይንኾነሉ ኣብነት ከኣ የብልናን። እቲ ዝጎደለ እንዳተመላላእና፣ ጉድለት የለን ኣይኮነን። ሓደ ታሪኽ ክነግረኩም እየ። ኣነ ብዚ ዓዲ ዳርጋ ናብ 6 ዓመት ከይደ ኣለኹ። ፍሪላንሰር ኮይነ እንዳጸሓፍኩ ከሎ ኣብ ኣስመራ መስከረም 1 ነይሩ። ድሮ መስከረም 1 ምጅማር ብረታዊ ቃልስስ ኣብታ ዕለት እያ ኣየጸሓፈን። ብዛዕባ ምጅማር ብረታዊ ቃልሲ ታሪኽ እየ ዝነግረኩም ዘለኹ። ደረተይ ነፊሐ ዝዛረቦ ማለት እዩ። እንታይ ናይ ኤዲተር ናይ ኣሰናዳኢ ጸገም እዩ። ብድሕሪኡ ዝርግሐ ኣብ መላእ ኣስመራ ኣብ መላእ ኤርትራ ምስ ተዘርግሐት ሓዳስ ኤርትራስ እንታይ ተገይሩ? ብዛዕባ መስከረም 1 ምጅማር ብረታዊ ቃልሲ ከም ዘይተጻሕፈስ ተፈሊጡ። እንታይ ተገይሩ? ብሙሉእ ንሚኒስትሪ ዜና ተመሊሱ። ከምዚ ከማን ጌጋ ይፍጸም፣ ነዚ ጌጋ ፈጺምናዮ ዘለና ከም ጀመርቲ መጠን ማለት እዩ። ከራጉዳ ስለ ዝደለኹ እየ ነታ ጌጋ። ጌጋ ኣብ ማንም ሰብ ኣሎ። ብምጅማርና ግን እቲ ዝበለጸ ነገር። ስለዚ ኩላህና ክርእየኩም ከለኹ ሓሳብ ዝመጸ ምህፍታም እምበረ ካልእ ኣይኮነን። ስለዚ እንሀፍትማ። ካልእ ከም ተወሳኺ እዛ ናይ ንግስቲ ሳባ ክነግረኩም። ንኣብነት ሓንቲ ሙስሊም ኣላትና ሓቀይ ኣብዚ ሓቀይ፣ ካልድ ከኣ ንኣብነት ብዛዕባ ሱራ 27 ኢሉ ዝዛረብ ብዛዕባ ቢልቂስ ይብላ። ናይ መን? የመናዊት እያ ምሽ? ኣብዚ ከኣ ንግስቲ ሳባ ይብሉ ኣብ ኢትዮጵያ። ክገርመኩም፣ ገለ ገለ እንድሕር ኣንቢብኩሞም ጥልቕ ኢልኩም ንዓኣ ማለት እየ። ዝገረመኒ ነገር ማለት እዩ። 27 ሱራ ኣብ መሽሙ ኣብ ቁርኣን ካብ ሓደ ካብ ምዕራፍ 27 እታ ሱራ ትበሃል 27 ምዕራፍ ማለት እዩ ሱራ። ካብ 1 ስጋዕ 73 እንድሕር ሪእኩማ ሽም ጓል ኣይጠቅስን እዩ። ጓል ግን ከም ደላ ጥራሕ እዩ ዝጠቅስ። የመናውያን ግን ቢልቅስ ኢሎም እዮም ዝሰምይዋ። ስለዚ ካልእ ታሪኽ፣ እዚ ዝጸሓፋ ኸኣ ካልእ ሱዛን ፓንስኪ ዝበሃል ከኣ ካልእ እዩ ታሪኽ ጽሒፉ። ስለዚ ተርጓሚ እዩ ክምስገን ዘለዎ፣ ምኽንያቱ ጸሓፊኣ ግን ካልእ እዩ። ንረዳዳእ ኣለና? ስለዚ ናባኻ ክመጽእ እየ ደልየ ክምልሰልካ። ስለዚ ብዝተፈላለየ ኣንግል እዩ ናይ ንግስቲ ሳባ ተጻሒፉ። የመናውያን ዝጸሓፍዎን ካልእ እዩ። ኣብ ቁርኣን ዝብልዎ ዘሎ ካልእ እዩ። ክገርመኩም ቸክ ክትገብሩ ትኽእሉ ኢኹም። ካብ 1 ስጋዕ 73 ኣብ ሱራ 27 ከተንብብዎ ትኽእሉ ኢኹም ናይ ቁርኣን። ስለዚ ብዙሓት ሰባት ብዙሓት ሕብረተሰብ ንቕይር ኣለና። እዚኣ እያ ክብለኩም ደልየ፣ ለበዋ እየ ክላበው ደልየ ማለት እዩ። ስለዚ ጽን ኢልኩም ብምስማዕኩም ግን ኣዝየ የመስግነኩም። ኦኬ፣ ሽመይ መጀመርታ ናሆም ዘርኣይ ዝበሃል። ኣብ ዓውዲ ወይ ድማ ኣብ ሞቲቬሽናል ጽሑፋት እየ ዝነጥፍ። ፕሮሰስካ ናበይ ትብል ጽሕፍቲ ከኣ ኣብዛ መጽሔት ኣዳልየ ኣለኹ ማለት እዩ። መጀመርታ እንቋዕ ብሰላም መጻኹም፣ ከምዚ ኢሉ ከኣ ፈጣሪ ኣኻኸበና። ቅድሚ ናብቲ ርእይቶይ ምኻደይ፣ ሕጂ እዘን ሂበኩም ደለኹ፣ ሚኪ ሂብኩም ደሎ፣ ናጻ ኣለዋ እዘን ጽሑፋት ምሽ፣ እዘን ወረቓቕቲ። ሓንቲ ትእዛዝ ክህበኩም እየ፣ ነታ ትእዛዝ ትፍጽሙዋ ኢኹም ማለት እዩ። ኣብ ነፍሲ ወከፍኩም ጎረቤትኩም ኣሎ። ሕጂ እታ ፊሎ ሓፍ ኣብልዋ። ኦኬ። ድሉዋት ዲኹም? ነፍሲ ወከፍና፣ ናተይ ጥቓይ ዳንኤል ኣሎ ምሽ? ንናይ ዳንኤል ወረቐት ክምንጥሎ ኣለኒ፣ ክጨማድድ ኣለኒ። በሪሃትልኩም ድያ እታ ኢንፎርሜሽን? እዋ። ንኢድ የማንካ ዋላ ደሓን ነፍሲ ወከፍና ደሓን ከምኡ ንግበር። ንዝጠዓመናን ዝቐረበልና ሰብ። ጀምሩ። ኦኬ፣ ጽቡቕ። ወዲእና ኣለና። ብሓደ ንኹን። እስከ ኩልኹም ኣርእዩኒ። ዳኒ ናይ መን ሒዝካ ኣላ? ናይ ሜሪ። ሜሪ። ሓንቲ ግን ናጻ ዘይተጨበጠ ወረቐት። ኦኬ፣ ሓራይ። እንታይ ኮይና ናትካ ወረቐትካ ክትጭበጥ ዘይከኣለት? ናይ ኩሎም ተጨቢጣ ኣላ። ናይስ፣ that's the point። ኩላትና እንታይ ሒዝና ጸኒሕና? ነፍሲ ወከፍና ናጻ ዝኾነ ወረቐት ሒዝና ጸኒሕና። እንታይ ኢለኩም? ነቲ ናይ ብጻይካ ጨምዲድካ ኣበላሽዋ ተባሂልና ጸኒሕና፣ ምሽ? ናትካ ከይትባላሾ ትኽእል፣ ከይትባላሾ ወይ ድማ ከይተባላሸወት ክትጸንሕ ትኽእል፣ ናትካ ብዝግባእ ምስ ትዕቅባ እያ። ነቲ ናይ ብጻይካ ክተባላሹ ኢልካ ኣብ ትሓስበላ፣ እቲ ጎንኻ ዘሎ ኸኣ ናትካ የባላሽዋ እዩ። ተረዲእኩም? እንታይ ክብል ደልየ? ንሕና ኣብዚ ተኣኪብና ኣለና። ሓደ ነገር ክንመሃር፣ ሓደ ነገር ከኣ ክንምህር ኢልና ንሓስብ ኣለና፣ ምሽ? መጀመርታ ንሕና ግን ተምሃሮ ኮይንና ኢና ቀሪብና ዘለና። ኢቭን ኣነ ጽሑፍ ኣቕሪበ ኣለኹ ኣብዚ፣ ምሽ? ተምሃራይ ኮይነ ክእረም፣ ሓደ ንመምህር ጽሑፍ ትቦ፣ ኣሪሙ ይመልሰልካ። ከም ንሆም ኣነ ኸኣ ክመሃር ኢለ እምበር ሕብረተሰብ ክምህር ኢለ ቀንዲ ኮንኩን ተበጊሰ። እንታይ ደኣ ኣነ እንድሕር ተማሂረ ሕብረተሰብ ዝምህር። ሶ ንሕና ኣብዚኣ ካብዛ ንእሽተይ ትምህርቲ እዚኣ ክንቀስማ ዝኸኣልና መጀመርታ መን እየ ኣነ? መጀመርታ ብዙሕ ተንቲንና፣ ብዙሕ ተዛሪብና፣ ብዙሕ ርእይቶ ኣምጺና። ርእይቶ ኣብ ቦትኡ ጽባቐ ኣለዎ። ጽቡቕ እዩ። ብዛዕባ ርእይቶ ከምዚ ከምዚ ክብል ኣይደልን እየ። ርእይቶ እዩ ዘንቅፈካ፣ ዘጎብዘካ። ነቐፌታ እዩ ኸኣ ዘጸብቐካ፣ ዘብለጭልጨካ። መጀመርታ ጽባቐ ክንገብር እንድሕር ኮይና፣ ንሕና ጽቡቓት እንድሕር ኮይንና ኢና። መድረኽና፣ ዓለምና፣ እኩባት ንሕና ኢና። ናትና ውጽኢት እዩ ዓለምና። ኲናት ይኹን ሰላም ውጽኢት ናትና እዩ። ውጽኢት ኣተሓሳስባና እዩ። ውጽኢት ኣነባብራና እዩ። ውጽኢት ኩለንትና ንሕና ኢና። ኣነ ንንሆም ንእሽተይ ከም ኣብ ውቅያኖስ ነጠብታ እየ። እዛ ነጠብታ እዚኣ ጽብቕቲ እንድሕር ኮይና፣ እተን እኩባት ነጠብታት እዚኣን ነታ ውቅያኖስ መልክዓን፣ ሕብራን፣ ጥዕናኣን፣ ኩለንትናኣን ብዝሓን ይውክልዎ እዩ። ሶ እንታይ ክብል ደልየ ኣለኹ? ንሕና መጀመርታ መን እየ ኣነ ንሆም? መን እየ ንሆም ከይፈለጥኩ ንሕብረተሰብ ኤርትራ ከምዚ ክኾን ኣለዎ፣ ኤርትራዊ ከምዚ ክኾን ኣለዎ፣ ሕብረተሰብ ኤርትራ ከምዚ እዩ ክብል ይኸብደኒ። ኩልኹም ወረቐትኩም ተጨማዲዱ ኣሎ። ንሕና ኸኣ ንኻልእ ሜድያ፣ ንኻልኦት ፖለቲካውያን ምንቅስቓስ፣ ንኻልኦት ገለ መለ ገለ ኣኻኺብና ከምዝን ከምትን ክንብል እንድሕር ውዒልና፣ ህይወትናን ኢቭን መስርዕ ናይቲ ምንቅስቓስ ናትና እውን ዝተጨማደደ ክኸውን እምበር ናጻ ክኸውን ኣይጽበየን እየ። ምኽንያቱ ንሕና ኣይሓለናዮን። ንሕና ነቲ ናይቲ እንታይ ይነጥፍ ኣሎ ገለ መለ ኣብዚ ብዙሕ ትንተናን ብዙሕ ኣፍልጦ ኣኻዕቢትና ኣለና። ንሆም ግን እንታይ ክኸውን ደሎ? ንሆም ከም ሰብ እንታይ ክገብር ደሎ? ንሆም ኣብዛ ዓለም እዚኣ እንታይ ክገብር እዩ መጺኡ? ንሆም እንታይ እዩ ዝበሃለሉ መንነቱ ናቱ ከይሃነጸ፣ ናይቶም መንነቶም ዝሃንጹ ዘሎ ስነ ሓሳብ ስለ ዘካወሰ፣ ስለ ዘብሰለ፣ ንሕና መብዛሕትኣ ኣብዚኣ ጀሚርና ስጋብ ንውድእ ዘልዓልናየን ኣርእስቲ ብዛዕባ እዚኤን እዩ። ንሕና እንታይ ኢና ጌርና ዘለና? ሓደ ምንቅስቓስ ጉዕዞ 1000 ማይልስ ብሓደ ስጉምቲ እዩ ዝጅመር። ሓደ ስጉምቲ ተጀሚሩ ኣሎ። ነዊሕ ጉዕዞ ክትከይድ እንድሕር ኮንካ መጓዓዝቲ ግበር ይብል። ሓጺር ጉዕዞ ክትከይድ ተኾንካ ግን በይንኻ ተጓዓዝ። ንሕና ነዊሕ ምንቅስቓስ ሚኪ ነዚ ሃዋሁ እዚ ፈጢሩ ገይርዎ ምሽ መጓዓዝቲ ደልዩ ከኣ ንሕና ሓቢርና ንስኹም ከኣ ኢቭን ከኣ መጺኹም ኣለኹም ማለት እዩ። ኣብዚ ክንሓብር እንድሕር ኮይንና ግን መጓዓዝቲ ክንከውን እንድሕር ኮይንና መንነትና፣ ውልቃውነትና ኣበየናይ ፋውንዴሽን ዝተመሰረተ ክኸውን ኣለዎ መጀመርታ ንነብስና ጥራሕ ኢና ንሓታ ዘለና። ነብስና ከይሓተትና ኣብዚ ሜድያ እዚ ወይ ድማ ኣብዚኣ ርእይቶና ነቐምጥ እንድሕር ኣለና ንደክም ጥራሕ ኢና ዘለና። ኣነ ከም ንሆም ናተይ ርእሱ ዝኸኣለ ማንም ክብርዞ ዘይክእል መንነት፣ ማንም ክብርዞ ዘይክእል ራእን መርገጽን ኣለኒ። ንሆም ክነብረሉን ክሞተሉን ዝኽእል ማለት እዩ። ዝኾነ ይኹን ኢቭን ኣብዚ ዘለኹም ሕጂ መሳርሕቲ ክንከውን ንኽእል ኢና። ዘ ሴም ስነ ሓሳብ ምናልባሽ እንድሕር መጺኡ ክንጓዓዝ ንኽእለሉ ተዘይኮይኑ መንነተይ ኣነ ከም ንሆም ከም ጸሊም ኣፍሪቃዊ እምበር ከም ኤርትራዊ ጥራሕ ኣይኮንኩን ክሓስብ ዝደሊ። ምኽንያቱ ጸሊም ዓቢ ግዙፍ መንነት ኣለዎ። ምኽንያቱ ከጽብቦ ስለ ዘይብለይ ማይንድ ናተይ። ሕጂ እንታይ ብዙሕ ርእይቶታትና ትግርኛ ስለ ዝመጸ ትግርኛ ንባዕዳዊ ነገር ሂብናዮ። ኦርቶዶክስ እየ። ከም ኣብነት ከም ርእይቶ እየ ዝዛረበሉ ዘለኹ ማለት እዩ። እንታይ ዝብል ኣሎ መስለኩም? ኢየሱስ እንድሕር ኢሉ ሓደ ሰብ መናፍቓን ትብሎ። ጎይታ ይባርኽካ እንድሕር ኢሎስ መናፍቓን እዚ ይብሎ። መን እዩ እቲ ኢየሱስ ንዕኦም ጥራሕ ሂብዎ? መን እዩ እቲ ጎይታ ይባርኽካ ጥራሕ ንዕኦም ሂቦም? ንሕና ስለ ዝሃብናዮም። ፖዚቲቭ ነገር፣ ሲስተር ሽም ከይሓዝኳን ኣስሚን ኣስመረት ዝበለቶ ካብቲ ጽባቐ ዘይብሉ ጽቡቕ ነገር ክነውጽእ እንኽእል ንሕና ኢና። ነዚ ብቕዓት እዚ ክንሕዞ እንድሕር ዘይክኢልና፣ እዚኣ ሓንቲ ጉዕዞ ተጀሚራ ዘላ 1000 ማይልስ ከይተጓዕዘት ጠፊኣ ክትተርፍ እያ፣ ክትባኽን እያ ማለት እዩ። ስለዚ ኣብ ዓለም ከኣ ሓደ ነገር ክርድኣና ዘለዎ፣ ሰብ ብምንም ተኣምር ሓቢሩ ይፈልጥን እዩ። ሕብረት ክነምጽእ ኣይንኽእልን ኢና። ኣነ ናተይ ርእሱ ዝኸኣለ መንነትን ርእሱ ዝኸኣለ ክገብሮ ኣለኒ፣ ኣብዚ ዓለም እዚ ዝተፈጠርኩሉ ነገር ታሪኽ ሰሪሐ ክኸይድ ኣለኒ ዝብሎ ነገራት ኣለኒ፣ ቪዥን ናተይ ኣለኒ። ኩልኹም ከምኡ ኣለኩም። ሶ ኩላትና ከምቲ መልክዕና ዲፈረንስ ዘለዎ ሓሳባትና ዲፈረንስ ኣለዎ። ሓሳባትና ክነጽብብ ንኽእል ንኸውን። ስለዚ ብዛዕባ ሓድነት ኣይኮንና ንሕና ንዛረብ። ኤርትራዊ ኩሉ ኣብ ኤርትራ ዘሎ ትሽዓተ ብሄራት ኣሎ ምሽ? ሓደ ግን ኣይኮንናን። ተረዲእኩምኒ? ሓድነት ኣብ ዓለም ሃልዩ ኣይፈልጥን እዩ። ሓሳባትና ግን ብኸመይ ሰብ ብዝርድኦ ቋንቋ ብሰናይ ነገራት ንቕትለት ንገለ ዘይኮነ ንምዕባይ ንሓስብ። ካልእ ክብሎ ዝደሊ ዘለኹ ንሕና ጸለውቲ ክንከውን እዩ። ኣነ ከም ናሆም ራኢ ናተይ። ሰባት ከይጸልዉና ከምዚ እንድሕር ኢልናስ ከምዚ ክብልዎ እዮም፣ ከምዚ እንድሕር ኢልናስ ከምዚ ክብልዎ እዮም። ኣብ እንተታት ክነብር ደይኮንኩ ዝደሊ ኣነ፣ ናሆም እንታይ እዩ መልክዑ? እንታይ እዩ ኣነባብራ ናቱ? ክነብር ኣለኒ። ሰብ ሽዑ ርእዩ፣ ፈትዩ፣ መምዩ፣ ትኽክለኛ መርገጽን መልክዕን እንድሕር ኣለኒ፣ ሰብ ፈሎው ክገብረኒ ይኽእል እዩ። ከም እሾኽ ከይወግኣካ ሱቕ ኢልካ ስለ ዝተሓባበልካ፣ መገዲ ስለ ዝቐየርካ ገለ ዘይኮነ፣ መትከልካ ብትኽክል እዝን እዝን መትከል ኣለኒ፣ ንዑ ዝደለየ ከም ማግነት እንታይ እዩ? ጠባይና እንታይ እዩ? ልክዕ ከም ማግነት እዩ ምሽ? ራኢና ከኣ ከም ማግነት እዩ። ልክዕ ሰባት ይስሕብን ሰባት ይነጽግን ማለት እዩ። ሶ መንእሰያት ኢና ንሕና፣ ክንቅይር ንኽእል ብቑዕ ዝኾነ ሓይሊ ኣለና። ኣብ ኣእምሮና ዘሎ ግዙፍ ሃብቲ ከይረኣና፣ ብሃብቶም ኣእምሮኦም ተጠቂሞም ሃብቲ ብዝገበሩ ወይ ድማ ዝና ብዘምጽኡ ሰባት ንሕና ግዜና እትን እትን ኢልና ክነሕልፎ ኣይደልን እየ። እንታይ ኢለኩም ጸኒሐ፣ ኣብ ሞቲቬሽናል ጽሑፍ እየ ዝነጥፍ። ጥበባት ዘለዎ ሰብ ብዛዕባ ቀንጠመንጢ ክሓስብ ሕልና ኣይፈቕደለይን፣ ደስ ኣይብለንን ከም ናሆም። ተረዲእኩምኒ? ስለዚ ኣብ ጽባቐ ነድህብ። እዚ ነገራት እዚ መጺኡ ኣሎ ምሽ፣ ብኸመይ ኢና ነደንፍዖ? ብኸመይ ናትና መንነት ኣጉላዕሊዑ ብኸመይ እቲ ከምዚ ክንብሎ ዝጸናሕና ኤርትራዊ ኣብ ጫት ድዩ ኣብ ገለ ድዩ ኣብ ገለ ድዩ ኣብ ገለ ኣሎ? ከመይ ጌርና ነዚ ፓወር ፈጢርና ነምጽኦ ናብቲ መስመር? ፖዚቲቭ ኣብቲ ጸልማት ብርሃን ክንፈጥር ንኽእል። ጸልሚትኒ ካብ ትብልሲ ኣብ ጥቓኻ ድሎ ሽምዓ ኣብርህ ይብሉ ዝብል ምስላ ኣሎ ሓቀይ? ነዚ ጸልሚቱ ዝነበረ ሓንቲ ብርሃን እዚኣ ተፈጢራትልና ኣላ። ሓንቲ። ንሕና ብዙሕ ሓሳባት ነይርና ምሽ፣ ግን ነዚ ባይታ እዚ ክነጣጥሖ ኣይከኣልናን። ተጣጢሑ መጺና፣ ርእይቶ ሒዝና፣ ነቐፌታ ሒዝና መጺና። ሶ ጽቡቕ ነገር እዩ። መወዳእታ ክብላ ዝደሊ ፖፕ ሽኖዳ እንታይ ይብሉ መስለኩም? ሓደ ተመሃራይ ናቶም ርእይቶ ክዛረቡ እንከለዉ እንታይ ኢልዎም? ኣነሲ መዝሙር የጽንዕ፣ ናይ ጸሎት ብምሉኦም ነገራት የጽንዖምን ይዛረቦምን የብሎምን እሞ፣ ግን ውጽእ ምስ በልኩ ካብኡስ ይርስዖም። ሕጅስ እንታይ ክገብር ኣለኒ ኢሉ ሓቲትዎም። ወደይ ኢሎሞ፣ እቲ መፍትሒ ክነግረካ እየ፣ ግን ነቲ መፍትሒ ከኣ ከይትርስዖ ፈሪሐ ኢሎሞ። ተረዲእኩምኒ? ሕማመይስ ምርሳዕ ኢልዎም። ዋላ እቲ መልሲ እቲ ትኽክለኛ ነገር ነጊረካስ ክትርስዖ ትኽእል ኢኻ ኢሎም ኣስሒቖሞ ነቲ ኣውድየንስ። ንሕና ከኣ እቶም ተቐበልቲ ርእይቶ፣ ርእይቶ ናትኩም ንቕበል ኣለና። እቶም ንኣብነት ኣነ እውን ርእይቶ ይህብ ኣለኹ። ተረዲእኩምኒ? ተዛረብቲ ጥራሕ ክንከውን ኣይንድለ። እቲ ምኽንያት ንኣብነት እዛ ሜድያ እዚኣስ ከምዚ እንተዝህሉ ትግርኛ ጽሑፍ ኣነ ከምኡ ብዙሕ ሰብ ይብለኒ ነይሩ። ኣለካ ድዩ ጽሑፍ መጽሓፍ ናይ ትግርኛ ይብለኒ ነይሩ ሰብ ትግርኛ ስለ ዘየለ። ናይ ትግርኛ ግን ተጀሚሩ ኣሎ ምሽ? ትግርኛ በቲ ቋንቋ በቲ ዘዕብየና ነገር። ዓረብ እንድሕር ክእል ኮይነ ኣነ በይነይ ዓረብ ክዛረብ ክእል እየ፣ ከንብብ ክእል እየ። ነዚ ነገራት እዚ ባይታ መጺኡ ኣሎ ምሽ? ስለዚ ንሕና ወሃብቲ ጥራሕ ክንከውን ደይኮንና ተቐበልቲ ኩላትና ብዘለና ማለት እዩ። ንሕና ተቐበልቲ ኮይንና ጥራሕ ኣይኮንናን ኣብዚ ኮፍ ኢልና ዘለና። ኢቭን ንሕና እቶም ክንህብ መጺና ዘለና እቲ ሶሉሽን ምሳና እዩ ዘሎ። ካብ ሪምና ኣይኮነ ካብ ገለ ኣይኮነ ምሳና እዩ ዘሎ እቲ መፍትሒ። ንኣብነት ኣቡነ ሽኖዳ መልሲ ምንጋር ጠፊእዎም ኣይኮነን። ነቲ መልሲ ግን ከይርስዑ ፈሪሖም። ሶ ሶሉሽን ንሕና በዚኣ ጥራሕ እንታይ ብሎም ነይረ ንገለ ኣባላት ኣብዚ ሲ ሪምና ጥራሕ ዘይኮነሲ ካልእ መጽሔታት ክውለዳ እየን ንሕና እንድሕር ነፊዕና። ተረዲእኩምኒ? እንድሕር ብሉጽ ሓሳባት ኣለና ኣብዚኣ ጥራሕ ድሕጽር ነገራት እኮ የብልና። ካልእ ነገራት ንሕና ራእይና እንታይ እዩ? ሴዳ ናይ ሓደ ሰብ ክነማሙቕ ድማ ናይ ሓደ ስነ ሓሳብ ዘለዎ ሴዳ ክነማሙቕ ኣይኮንናን ተፈጢርና። ከምኡ እውን ኣነ ብውልቂ ከምኡ ሓሳባት የብለይን። ሶ ንሕና ካልእ ነገራት እውን ክንገብር ብቑዕ ዝኾነ ብቕዓት ኣለና። ነብስና ኣይነትሕት ኣይነትሕታና፣ ምኽንያቱ እቲ ዝፈጠረና ብቑዕ ስለ ዝኾነ። ሶ ቴንክ ዩ። ሓሳባትና ፖዚቲቭሊ ክኸውን ኣለዎ ኩሉ ግዜ፣ ምኽንያቱ ኣሉታዊ ኩሉ ግዜ ኣሎ ማለት። ሽኮንኩን ፖዚቲቭ ሰብ እዩ። እቲ ኣብዚ ናይ ኣስመረት ሓፍትና ዝበለታ ሓሳብ፣ ንሕና እኮ ትግርኛ እኮ ንሕና ኢና ትግርኛ፣ ካልእ እኮ ኣይኮነን። መጺሙና ኣብኡ ግን ጸላኢ ኣፍሪና። ሕጂ ምርጫና ኣይኮነን እኮ ካብኡ ክንወጽእ። ካብኡ ወጺኣ ግን እቲ ጸላኢ ተኣሊና ሳብ ካልእ ቦታ ኮይና ክነጥቅዕ ደሊና ኣለና። ትግርኛ ኣነ ብጣዕሚ ትግርኛ ብምዃነይሲ ካብተን ትሽዓተ ብሄራት ትግርኛ ብምዃነይ እየ ዝሕጎስ። እቲ ትግረ ከዓ ትግረ ብምዃኑ ይሕጎስ ማለት እዩ። ብኡ እየ ዝምካሕ፣ በቲ ትግርኛ ቋንቋ ማለት እዩ። እሶም ከዓ በቲ ቋንቋ ማለት እዩ። ግን ዘይንፈልጦም ሰባት በየናይ መፂኡ ኣይደነው ፖለቲካ ዛረበ ኣይኮንኩን፣ ግን ክንፈልጦ ስለ ዘለኹ እየ። ኣብኣ መፂኦምኒ። ንዖም መሲለ ድየ ክቃለስ ዘለኒ? ንዖም ተመሲለ ኦልሬዲ ክንደይ ከኣሎ ኣፍልጦ ዘይብሉ ንዖም መሲልካ ክብለኒ እዩ። ኣነ ግን ካብኦም ርሒቐ ንዖም ከርሕቖም ክኽእል ኣለና ካብታ ፖይንት እቲኣ። ሓደ ሸነኽ ክሕዝ ኣለኒ። እዛ ስዋ እያ እታ ነጥቢ ንዓይ ከምኡ እያ ትስምዓኒ። ጽልኢ ኣይኮነትን። I love you ትግራይ በቃ ብጣዕሚ ዝፈትሖ ሕብረተሰብ ማለት እዩ። ፖለቲካ እዩ ከምዚ ገይርና እምበር ጸላእትና ኣይኮኑን። ቀቲልናዮም ቀቲሎምና። ፖለቲካ እዩ ከምዚ ገይርና። እቲ ፖለቲካ እውን ኣረዳድኡ ስለ ዘበላሸዎ እዩ እምበር ፖለቲካ ከምኡ ስለ ዝኾነ ኣይኮነን። ንዓይ እኮ እቲኦም ዝተቐበሉን ማይ ዘስትዩን እኮ ህዝቢ ትግራይ እዮም። ኩሉ ግዜ ሰላም ይግበረሎም እግዚኣብሔር ኣምላኽ ንዕኦም ይጥዓሞም። ጸላእቲ ኣይኮኑን። ግን ኣብኡ ኣትዮም ከባላሽዉ ዝመጹ ሰባት ኣለዉ። ንኸይባላሽዉ ግን ኣብኡ ኮይና ክከላኸል ኣለኒ። እዛ ስዋይ እታ ርእሲ ናይ ኣስመረትን ናትካን ፊት ጌርካ ኣነ ግን ከም ናተይ ኣብታ እንታይ ሽሙ እዚኣ ትመስል ሓሳበይ። ሓሳብካ ደስ ዘብል ነገር እዩ። ገለ እቲ ንብሎ ዘለኻ ብጣዕሚ ከም ተረዳእኒ ንዓይ እቲ ናትና ሕብረተሰብሲ ከምዚ ናይ ጴንጠ ጴንጠ እንዳበልና ነርሕቖ እሞ ብኡ ገይሮም ዝጠፍኡ በዝሒ እዮም። ሕጂ ኸዓ እቲ ትግርኛ ናትና ከሎ ክሳብ ዘስግእግእ ደብለና ነገር መፂኡ ኣሎ። ምኽንያቱ እሶም ጥቀሙ ደሎ ሜላ እዩ ንዓና ደብርዓና ደሎ። ከምቲ መስለኒ ነታ ሓሳብካ ከራጉዳ ብኸመይ ጌርና ህዝብና ንመልሰሉ መንገዲ እንተ ንፈጥር። ማሲ ትግርኛ ተይልካ ሕጂ ዝኾነ ሰብ እዩ ከምዚኣ ኢሉ ዝሽቑረረላ ኮይኑ ዘሎ። ኣብኣ ተዓቒቦም ዝበልዑ ንሓሳኹ ኣለዉ። ስለዚ ነዚኦም ከመይ ጌርና ነጥፍኦም እንተ ንዘራረብ ዝበለጸ ኮይኑ ይስምዓኒ። እቲ መጽሔትና ግን እዋ ሃገራውነት ንዓይ ጸቢብነት እዩ። ኣይሕስወኩም እየ። ሃገራውነት ኣሎ ዝዓበየ። ኣፍሪቃዊ ኣበይ ከይዱ ርገጽ ኣሎ ንፈልጥ ኢና። ጽቡቕ እዩ። ወላ ኣቦታትና ህዝባዊ ግንባር ንባዕሉ ማለት እዩ ከምኡ እዩ ተሓሳስቡ። ሃገራዊ ቻፕተር እንድሕር ኣንቢብኩም ኮይንኩም። ከም ዝመስለኒ ግን መጀመርታ እሞ እዚ ደሎ እቲ ጸቢብ ናትና እሞ ነድሕኖ ነዚ ኣብዚ ደሎ ከምኡ ዓይነት ርድኢት ክፈጥር ገለ። ሕጂ እንታይ ኢኻ ትኸውን? ነዚ ኣይትበኣሶ እንዳበልካስ ነዚ ኣጆኻ ኣይትብሎን ኢኻ። በቲ ኮይኖም ብልዓዮ ዝብልዎ ኣለዉ ነዚ ሓደ ትግርኛ። ነዚ ንሕና ግደፍ ወይ ገለ ገለ ተልናዮ ምናልባት እንዳደኸመ ክኸይድ ይኽእል እዩ። ስለዚ ከመይ ጌርና ፕራውድ ንገብሮ ንሕሰብ። እታ ኣተሓሳስባኻ ተረዲኣትንላ። ነቲ ህዝብና ግን ይረዳእዮ። ከየንውሓልኩም ዘረባ ኣጋዝያን ማለት ኩልና ኣጋዝያን ኢና። ክሳብ ካብ ሰዋኪን ገለ መለን ያው ዝበጽሕ ነገር እዩ። ኣብዚ እዋን ግን እንዳጽበቡ እንዳጽበቡስ ኣክሱም በጺሖምስ ኣብቲ ኣክሱም ንባዕሉስ እቶም ደቂ እታ ገዛውቲ ናይ በይኖም ገይሮም ኣለዉ እታ ከባቢ። ስለማ ጸቢብነት መይሱ እዩ ደጽብበካ። ከመይ ጌርና ገፊሕ ንሕስቦ ንሕሰብ። ብኸምዚ ነውጽኣዮ እንተኾይኑ እቲ ሓሳብ ብጣዕሚ ጽቡቕ እዩ። ከም ዕላማና እውን ተሓዝናዮ እዚ ዝበለጸ ኮይኑ ይስምዓኒ። ህዝብና ንምድሓን ማለት እዩ።